ኢሎ እንኳዕ ሓጎሰካ። ሓጎስ ኩላህና። ብሉጽ ተጻዋታይ ናይ ዝጸንሐ ጸወታ ኮይንካ ተሸሊምካ ኣለኻ። እሞ ኸኣ ኣብዚ ዕድመ እዚ ምስ ገዳይም ኣዕሩኽትኻ፣ መሳቱኻ፣ መዛኑኻን ዝነበሩ ተጻወትቲ ኮይንካ ነዛ ናይ ክብሪ ሽልማት ክትረኽባ ከለኻ እንታይ ተሰሚዕካ? ብጣዕሚ ናይ እዚኣሲ ዋላ ኣብዚ ዝጻወቶ ዝነበርኩ፣ እዚ ናይ ክለባት ብምሉእ ዝጻወቶ ዝነበርኩ ይሕዝ ጽቡቕ ሳይ ኣለኒ። ግን እቲ ዝዓበየ ደሐጉሰኒ ሕጂ ምስ እዚ ናይ ገዳይም ጸወታ እሞ ምስዚኦም ኣኽቢሮም መጺኦም ኣጋይሽ ነዚ ዕድመ እዚ ገይሮምልና ክትጻወት ከለኻ እዚ ዓቢ ሽም እዚ ምስኦም ናትካ ምሰታ እዚ ክትረኽቦ ከለኻ እቲ ዝዓበየ ዕድል እዩ። ዓቢ ዕድል ስለ ዝኾነ ኸኣ እዚኣ ናይ መጨረሻ ዕድል እዚኣ፣ ድሕሪ እዚኣስ ዕድል የለን ከማን። እዚኣ ብጣዕሚ እያ ንዓይ ትሕጉሰኒ፣ ፍልይቲ ኮይና ተሰሚዓትኒ። ካብተን ኩለን ዝወሰድካየን ሽልማት እታ ዝኸበረት ኢልካ ዶ ትገልጻ? እወ፣ ከምኡ እንደ ድብለካ ኣለኹ። ካብቲ ዋንጫ ዝወሰድኩሉ ምስቴን ክለባት ኮይነሲ፣ ወላ ሓንቲ ምስያ እንዳልካ ትወስድ ኢኻ። እዚ ግን ናይ መወዳእታ እዩ። ኣብዚ እዚኣ ሰዓት እዚኣ ናይ ገዳይም ዕቤት ከይዲ እዩ። ኣብ ሰዓት እዚ እሞ ከምዚ ኣሪጎለ በጺሕና፣ ከምዚ ተዓዊትካ ነቲ ጋንታ ክትብጽሓ ከለኻ፣ ብጀካ እዚኣ ዝዓበየት ጋንታ ልዕሊ እዚኣስ ተሓጒሰ ኣይፈልጥን እየ። ኣብ ዝበዝሐ እዋን ብሉጽ ተጻዋታይ ክወሃብ ከሎ ንተጻዋታይ ዝበዝሐ ሚድፊልደር ክኸውን ይኽእል፣ ኣታከር ክኸውን ኣብኡ እዩ ዘተኩር ነይሩ። ከም ሓላው ልዳት ኮይንካ ሎም መዓልቲ ብሉጽ ተጻዋታይ ኮይንካ ክትወስዳ ከለኻ፣ ምስቲ ካልእ ዘሎ ጸቕጥታት ናይቶም ተጻወቲ ከመይ ተራእይካ? ከመይ ተሓጒስካ? እሞ እሱ እንዲና እቲ ንዓይ ቀንዲ ሕጎሰኒሲ ቅድሚ ሕጂስ ኣይነበረን። ኣብ ተጻወቶት፣ ኣብ ቅድሚት፣ ኣብ ድሕሪት፣ ኣብ ማእከል ሜዳ ነገል እንዳተባሃለ ይድከይ ነይሩ። ቡርቴልስ ብዙሕ ዋላ ድኾነ ጽዒሩሲ ሓንቲ ዋላ ተቢላ እቲያ ብናቱ ጌጋ ክሳይ እቲያ ጋንታ እውን ክሳይ ትበሃል ነይራ። ሕጂ ግን እቲ ዝዓበየ ቡርቴለ ክብረት ዝረኽበሉ እቲ ናቱ ኣስተዋጽኦ ተራእዩሲ ራዮ። ኣብቲ ናይ ግድምና ራዮ። እወ፣ ሕጂ እቲ ናይ ብሓቂ ደሐጎሰኒ፣ እቲ ዝበልኩኻስ እዚኣ እያ ሕጉሳት ዝበልኩኻ ነዚኣ እየ። ረኺበያስ ኣይፈልጥን እየ። ዋላ ንምንታይ ብሪጎለሲ ኣውፅኤስ እትየስ ኣይተሸለምኩን። እዚኣ ግን ኣውፅኤ ጥራይ እየ ተሸሊሙ። ሕጂ እቲ ክብረት ናይ ቦርቴረሲ ብጣዕሚ ምግላፁስ ተሓጒሰ። ሓራይ፣ ናብ ድሕረ ባይታኻ ምልስ ከብለካ፣ ካብ ንእስነትካ ኣትሒዝካ መጀመርታ ኩዕሶ ከም ሓላው ልዳት ኮይንካ ዝጀመርካሉ ኣበይ እዩ? ኣበየነይቲ ጋንታ ኢኻ ዝነውሐ ግዜ ተጻዊትካ? ዝመቀረ ህይወት ዘሕለፍካላ ጋንታ ከ መን ትኸውን? እወ፣ ሕጂ መጀመርታ ኣብ ክርቢት እየ ጀሚረ። ኣብ ክርቢት ብጣዕሚ ዋላ እዚ ናቱ ሕጂ ኣብ ሽልማት ዝተራኸብናሉ ራእዮ። ድሕሪ ክንደይ ዓመት ኢና ተራኺብና። ኣብ ንእስነትና ብሓንሳብ ኢና ጀሚርና። ብሓንሳብ ከኣ እቲኣ ጋንታ ፋሕ ክትብል ከለኻ ኩላህና ከኣ ፋሕ ኢልና ኣብ ዳህላክ ኬድና ካብኡ ኣብ መሎቲ ከይደ። ግን ከም ናይ ክርቢት፣ ሓደ ዕድመ ስለ ዝነበርና፣ ሓደ ዕድመ ኢና። ክገርመካ ነገር፣ ካብቲ ምግቢ ንበልዖ ነበርናስ፣ ጸወታ ከለና መርዓ ኬድና በሊዕና ንጻወት ነበርና፣ ንብርትዕ። ሕጂ ምስተን ዓበይቲ በዓል መሎቲ፣ ቺፖሊኒ ገለ መጺአን ክጻወታ ከለዋ ነኺስና ኢና ንጻወት። ናይ ጸማም